ሰላም፣ ከመይ ተምስዩ? ኣብ ውሽጥን ወጻእን ብምዃን ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ባሕቲ ጥቅምቲ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ፈለማ ቀንዲ ነጥብታት ዜና። ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ተዘትዩ። ኣብ ንኡስ ዞባ ኣቑርደት ዘራእቲ ኣብ ጽቡቕ ደረጃ ከም ዝርከብ ተሓቢሩ። ኣብ ንኡስ ዞባ ማይ ዓይኒ ነጻ ክታበት ሕማም ዕቡድ ከልቢ ተዋሂቡ። ህዝባዊት ሪፓብሊክ ቻይና መበል 70 ዓመት ምምስራታ ጸንቢላ። ሓይሊ ኣየር ደቡብ ኮርያ ምስ ጃፓን ኣብ ዘከራኽራ ደሴታት ናይ ኮለላ በረራ ኣካይዱ። መንግስቲ ሲንጋፖር ንምዝርጋሕ ናይ ሓሶት ዜና ዝምልከት ሓድሽ ሕጊ ኣተኣታትዩ። ኣብ ዞባ ዓንሰባ ኣፍልጦ ተምሃሮ ብምዕማቑን ሞያዊ ክእለት መምህራን ንምዕባይን ብቕዓት ትምህርቲ ንምርግጋጽ ዝዓለመ ብደረጃ ዞባ ዝተወደበ ዓውደ ዘተ ተኻይዱ። ወኪል ኤሪና ተስፋ ሚካኤል ገብረየሱስ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብቕዓት ትምህርቲ ብምርግጋጽ ተወዳዳርነት ተምሃሮ ንምዕባይ ዝሕግዝ ዓውደ ዘተ ካብ 26 ክሳብ 30 መስከረም ኣብ ከተማ ከረን ተቓኒዑ። ኣብቲ ልዕሊ 200 ሱፐርቫይዘራት፣ ሓለፍቲ ትምህርቲ ኣብ ንኡስ ዞባታትን ዳይሬክተራትን፣ ከምኡውን ሓለፍቲ ሚኒስትሪ ትምህርትን ክኢላታትን ዝተሳተፎ ዓውደ ዘተ፣ ኣፍልጦ ተምሃሮ ንምዕማቕን ሞያዊ ክእለት መምህራን ንምዕባይን ሰፊሕን ኣሳታፍን ክትዕ ተኻይዱ። ኣብቲ ዓውደ ዘተ፣ ዕድል ትምህርቲ ንኹሉ፣ ቤት ትምህርቲ ዝሰረቱ ስልጠና መምህራን፣ ምሕደራ ትምህርቲ፣ ተምሃራይ ማእከል ዝገበረ ኣገባብ ኣመሃህራ፣ ኣመሃህራን ኣገባባቱን፣ ጥዕና ተምሃሮ ምክትታልን ምሕጋዝን፣ ኣቃውማ ኣብያተ ትምህርቲ፣ ምቹእነት መስርሕ ምምሃርን ምስትምሃርን ኣብ ዝብል ሸሞንተ ኣዕኑድ ብዕምቀት ተዘትዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሕሴን ናይብ ኣብ ዝሃቦ ቃል፣ ብቕዓትን ዓይነትን ትምህርቲ ንምምዕባል መጽናዕቲ ክካየድ ምጽንሑ ብምጥቃስ፣ ዕላማ ናይቲ ዓውደ ዘተ ንዝቐረበ መጽናዕቲ ብምህብታም ኣብ ባይታ ከተግብርዎ ዝኽእሉ ኣካላት ንምልላይን ኣበርክቶኦም ንምዕዛዝን ከም ዝኾነ ገሊጹ። ናብ ኳሊቲ ከምርሕ ዝኽእል መዐቀኒ ትገብር ኣለኻ። ብኡ መሰረት ከኣ ኣማሊኤ ዶ የማላእክዎ እናበልካ ትጽዕር፣ ነዚ ክተማልእ ከኣ ህርድግ እናበልካ ጻዕርታት ክትገብር ክሕግዘካ ዝኽእል፣ ከስርሕ ዝኽእል፣ ዝዕቀን፣ ኣብ መጨረሻ ከኣ ፈጺመዮ ዶ ኣይፈጸምክዎን ኢልካ ክትዛረበሉ ትኽእል ሓደ መዐቀኒ እዩ ማለት እዩ። ዝርግሐ ኣብያተ ትምህርቲ ብትኩርነት ክስርሓሉ ምጽንሑን ምህላውን ዝጠቐሰ ኣቶ ሙሳ፣ ካብ 2001 ክሳብ 2018 ጥራይ ቁጽሪ ኣብያተ ትምህርቲ ኣብ መባእታ ካብ 667 ናብ 987፣ ኣብ ማእከላይ ደረጃ ካብ 142 ናብ 382፣ ኣብ ካልኣይ ደረጃ ድማ ካብ 43 ናብ 108 ክብ ከም ዝበለ ኣብሪሁ። ማዕረ ማዕረ ዝርግሐ ትካላት ትምህርቲ ዓይነትን ብቕዓትን ንምርግጋጽ እውን ክስርሓሉ ከም ዝጸንሐ ዝሓበረ ኣቶ ሙሳ፣ እቲ ዓውደ ዘተ ዝዕቀንን ዝግምገምን ኣሰራርሓ ንምትእትታው ኣስተዋጽኦ ከም ዘለዎ ኣረዲኡ። እቲ ንኣርባዕተ መዓልታት ዝቐጸለ ዓውደ ዘተ ኣካል ናይቲ መስርሕ ምምሃርን ምስትምሃርን ንምምሕያሽ ዝካየድ ምዃኑ ዝገለጸ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል፣ እቲ ዓውደ ዘተ ንምድራጅ ኣብያተ ትምህርትን ትምህርታዊ ስርሓትን ዝሕግዝ ብምዃኑ፣ ናይ ተምሃራይ ፍልጠት፣ ኣረኣእያን ውጽኢትን ንምምሕያሽን ንምምዕባልን ዘውሕስ መርሓ ጎደና ከም ዝኾነ ገሊጹ። ቀንዲ ዕላምኡ ምድራጅ ናይ ኣብያተ ትምህርትን ናይ ትምህርታዊ ስራሓትን እዩ ማለት እዩ። ስታንዳርዳይዜሽን ተባሂሉ ዝጥቀስ ዘሎ እዩ። ከም ዝኾነ ይኹን ሓደ ፐርፎርማንስ ወይ ሓደ ውፅኢት ናይ ስራሕ ሲ ነቲ መስርሕ ናይ ኣሰራርሕኡ ከይተረፈ ብኸመይ ምስራሕ፣ ብኸመይ ናብ ብቕዓት ይበቅዕ፣ እንታይ ኣውፊርካ፣ ከመይ መስሪሕካ፣ ደሓር እንታይ ትፅቢት ትገብር፣ ነዚ ከይተረፈ ኣጠቓሊሉ ዝኸይድ ኣብ ትምህርታዊ ስራሕ ከኣ ማእከል ናይቲ ቀንዲ በዳሂ ኩነታት እቲ ብቕዓት ስለ ዝኾነ፣ ብቕዓት ክንብል ከለና ዓይነት ናይ ትምህርቲ፣ ኳሊቲ ናይ ትምህርቲ፣ ንዕኡ ኣብኡ ዘሎ ብድሆታት ብኸመይ መንገዲ ክትምክቶ ከም ትኽእል ዘርኢ ወይ ዝሕግዝ፣ ብፍልጠት ደረጃ ንኹሎም ተግበርትን ንኹሎም ሓንጸጽትን ንዕኦም ዘራኽብ እዩ። ብዓቢኡ ኸኣ ናብቲ ቀንዲ መወዳእታ ናቱ ፍረ ኸኣ ናብቲ ናይ ተምሃራይ ናይ ፍልጠት፣ ናይ ክእለት፣ ናይ ኣረኣእያ ንምህርቲ ወይ ድማ ውጽኢት ንምምሕያሽን ንምምዕባልን ዝግበር ዘሎ ቃልሲ ናብኡ ዝወስድ መርሓ ጎደና ወይ ሮድማፕ እዩ። ተሳተፍቲ ብግድኦም፣ እቲ ዓውደ ዘተ ኣብ ምምሕያሽ መስርሕ ምምሃርን ምስትምሃርን ኣስተዋጽኦ ክገብር ዘኽእል ብምዃኑ፣ ንምዕዋቱ ኣበርክቶኦም ከዕዝዙ ድልውነቶም ኣረጋጊጾም። ሓንቲ ቤት ትምህርቲ እንታይ ክትመስል ኣለዋ? ምሕደራ ቤት ትምህርቲ እንታይ ክመስል ኣለዎ? ተምሃሮ ከመይ ክኾኑ ኣለዎም? ትጽቢት መምሃራን እንታይ ክኸውን ኣለዎ? ስታንዳርድ መዐቀኒታት ስለ ዝኾነ፣ ንኹሉ በብዓቐኑ፣ በብኣካይድኡ ስለ ዝዕቅኖ፣ ብጣዕሚ ንስራሕ ብጣዕሚ ሓጋዚ እዩ። ድሕሪ ሓደ ዓመቱ ተግባር ስለ ዝኾነ፣ ነቲ ብቕዓት ትምህርቲ ትሒቱ ዘሎ ከመሓይሽ ትጽቢት ይግበረሉ። እዚ ክወሃብ ዝቐነየ ስልጠና ናይ ብሓቂ ንኹሉ ነገራት ኣብ ግምት ዝእተወ ምዃኑ ሓደ በቲ ስፍሓቱ ማለት እዩ። ንምዕባለ ገጽካ ክትከይድ ከለኻ ኸዓ እቲ ብዓለም ደረጃ ዝግበር ዘሎ እውን ኣብ ነብስኻ መሊስካ ክትጥቀመሉ ኣዝዩ ወሳኒ እዩ። ስለዚ እዚ ዝወሃብ ዝቐነየ ሸሞንተ ዳይሜንሽንስ ነይርዎ፣ ዕላማታት ኣለዎ። ነፍሲ ወከፍ ዕላማ ኸዓ ናቱ መዐቀንን ሜላ ኣሰራርሓን ገለ ኣንፈት ዘትሕዝ ብምዃኑ ኣነ ናይ ብሓቂ ኣዝየ ተመሲጠ ኣለኹ። ጽቡቕ ኢኻ ክብል እኽእል እየ። ሓረስቶት ንኡስ ዞባ ኣቑርደትን ኣብቲ ንኡስ ዞባ ዝነጥፉ ሞያውያንን ሎሚ ዓመት ኣብ ክረምታዊ ሕርሻ ብዘካየድዎ ሓያል ጻዕሪ ዘራእቲ ኣብ ጽቡቕ ደረጃ ከም ዘሎ ተሓቢሩ። ወኪል ኤሪና ዓብዱ ያሲን ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ኣቑርደት ንጻዕሪ ሓረስቶት ጽቡቕ ዓቐንን ዝርግሐን ዘለዎ ዝናብ ተወሲኽዎ ዘራእቲ ኣብ ጽቡቕ ደረጃ ከም ዘሎ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ሓቢሮም። ኣብዚ ዓመት ብያታውን ዘመናውን ኣገባብ ልዕሊ 3400 ሄክታር ከም እተሓርሰን ኣብ ደረጃ ምሽዋት በጺሑ ከም ዘሎን ዝገለጸ ኣቶ ቴድሮስ፣ ብመንግስቲ ዝተመደባ ትራክተራት ልዑል ኣበርክቶ ከም ዝነበረን ኣብሪሆም። ኣብ ንኡስ ዞባ ኣቑርደት ኣብ 12 ምምሕዳር ከባቢታት ብትራክተራትን ብያታዊ ኣገባብን ማሕረስ ብምክያድ 3462 ሄክታር መሬት ብመሸላን ብልቱክን ተዘሪኡ ኣሎ። ካብዚ እቲ 66 ፐርሰንት መሸላ ክኸውን ከሎ፣ 34 ፐርሰንት ከዓ ብልቱግ ሓሪስና ኣለና ማለት እዩ። ብዝነበረና ህጡር ክራማትን ምዕሩይ ዝርግሐ ዝናብን መሰረት ብምግባር ኩነታት ዘራእቲ ኣብ ጽቡቕ ደረጃ ኣሎ። መጋሃጫታትን ምንጭታት ማይን እኹል ትሕዝቶ ስለ ዘለዎም እውን ጥሪት ምቹእ ኩነታት ተፈጢሩለን ከም ዘሎ ጠቒሱ ድማ፣ ሓረስቶት ምህርቶም ኣብ ቀፍኡ ክሳብ ዝኣቱ ጻዕሮም ከዛይዱን ዕቱብ ምክትታል ክገብሩን ኣተሓሳሲቦም። ሓረስቶት ንዞባና ክሳብ ምህርቲ ኣብ ቆፎ ዝኣቱ ኣብ ግራቶም ዕቱብ ምክትታል ክገብሩ ይግባእ። ሓረስቶት ብወገኖም ብመንግስቲ ዝተመደባሎም ትራክተራት ብግቡእ ሳላ ዝተጠቐሙለን ናይ ሎሚ ዓመት ህጡር ክራማት ኣብ ረብሖኦም ከም ዝወዓለ ብምሕባር፣ ኣብ ገለ ከባቢታት ዝተራእየ ምድንጓይ ትራክተራት ኣብ ቀጻሊ ክእረም ኣዘኻኺሮም። ሎሚ ዘበን ዝሓሸ ኩነታት ክራማት ረኺብና። ኣብዚ ክራማት እዚ ኸኣ መጀመርታ ነዚ ክራማት ይኣቱ ከሎ ሚኒስትሪ ሕርሻ ጋስጋስ ክግበር መዓት ጋስጋሳት ገይሩና ምእንቲ ክንሓርስ ሓገዛት ናይ ትራክተራት ከም ዘሎ ኸኣ ኣበሲሮምና። ከምቲ ዝበልዎ ኸኣ ኣምጺኦምና ማለት እዩ፣ ብሕሱር ዋጋ ብ350። ሕርሻ ማጣውና፣ ባቡራት ሀበውና፣ እብ ርኺስ ተመን፣ ማሻአላህ ወተባረከላህ፣ እቡ ሓረስና፣ ሓርስ ሊዓላ፣ ማዕና ሽውያ፣ ሓርሰ እቡ፣ ወክመ ሳዓደት፣ ማሻአላህ ወተባረከላህ፣ ሓረስና እቡ፣ ኣዴመ ሄኒ ክመ ለትርኡ ሌክም ግራ፣ ማሻአላህ ወተባረከላህ፣ ዲብ ሸዊት ሀላ። ኣብ ንኡስ ዞባ ማይ ዓይኒ ተርእዮ ሕማም ዕቡድ ከልቢ ንምግታእ ኣብ ኩለን ምምሕዳራት ከባቢ ኣብ ዝተዳለወ ንቑጣታት ንኣኽላባት ነጻ ክታበት ይወሃብ ኣሎ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ሓላፊ ሓለዋ ጥዕና እንስሳ መንእሰይ ወልደኣብ ኣሰፋ ኣብ ዝሃቦ ሓበሬታ፣ ሳዕቤናት ሕማም ዕቡድ ከልቢ ሓደገኛ ስለ ዝኾነ ዓመታዊ ስሩዕ ክታበት ከም ዝወሃብ ጠቒሱ፣ ዛጊት ተሰላሲሉ ብዘሎ ስራሕ ድማ 1600 ኣኽላባት ከም ዝተኸትቡ ኣብሪሁ። ሓላፊ እቲ ቤት ጽሕፈት ኣቶ ታዲዮስ ሚካኤል ብወገኑ፣ ሓረስቶት ኣብ ዝቐረበ ንቑጣ ኣኽላባቶም ከኽትቡ ብምዝኽኻር፣ ዋና ዘይብሎም ፋሉላት ኣኽላባት ንምውጋድ መደብ ከም ዘሎ ገሊጹ። ወነንቲ ኣኽላባት ኣብ ዝሃብዎ ርእይቶ፣ ኣገዳስነት ናይቲ መደብ ርዱእ ስለ ዝኾነ፣ ኣኽላባቶም ከም ዘኽትቡ ብምርግጋጽ፣ ዋና ዘይብሎም ኣኽላባት ፈቐዶኡ እናተራብሑ ስግኣት ይፈጥሩ ስለ ዘለዉ፣ ቅልጡፍ ስጉምቲ ክውሰደሎም ኣዘኻኺሮም። ኣብ ዞባ ደቡብ ጽላት ቱሪዝም ንምምዕባል ዝዓለመ ኣብ ሰለስተ ንኡስ ዞባታት ፓርክታት ቱሪዝም ንምውዳድ ንጥፈታት ተጀሚሩ። ብምኽንያት መዓልቲ ቱሪዝም ኣብቲ ኣብ ድባርዋ ዝቐውም ፓርክ ብ25 መስከረም ልዕሊ 100 ኣባላት ትካላት ወሃብቲ ኣገልግሎት ቱሪዝም ወፈራ ምግራብ ኣካይዶም። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ፣ እዚ ኣብቲ ዞባ ክተኣታቶ ጀማሚሩ ዘሎ ምውዳድ ፓርክታት ቱሪዝም ግቡእ ቀጽሪ ክስርሓሉ፣ ዓበይቲ መበቆላውያን ኣግራብን ዕምበባታትን ክትከለሉ፣ ብትካላት ወሃብቲ ኣገልግሎት ድማ ምክትታል ክግበረሉ ምዃኑ ገሊጻ። እቲ መደብ ኣብ ንኡስ ዞባታት ድባርዋ፣ ደቀምሓረን ዓዲ ዃላን ተጀሚሩ እኳ እንተሎ፣ ኣብቲ ካልእ ንኡስ ዞባታት ንምትእትታው እውን መደብ ከም ዘሎ ብተወሳኺ ኣረዲኣ። ብተመሳሳሊ፣ ብምኽንያት መዓልቲ ቱሪዝም ኣብ ዓሰብ ኣብ ዝተወደበ ናይ ዝኽሪ መደብ፣ ዋና ዳይሬክተር ክፍሊ ቱሪዝም እቲ ዞባ ኣቶ ዒሳ ኣሕመድ፣ እቲ ዞባ ቱሪዝማዊ ሰሓብነት ዘለዎም ሓያሎ ጸጋታት ከም ዝውንን ኣብሪሆም። ኣብ ዞባ ዓንሰባ ድማ 177 ወነንቲ ትካላት ወሃብቲ ኣገልግሎት ዝተሳተፍዎ ኣብ ከረን ኣብ ዝተኻየደ መደብ፣ ዋና ዳይሬክተር ክፍሊ ቱሪዝም እቲ ዞባ ኣቶ ሳልም ዓሊ ብዛዕባ ዕቑር ቱሪዝማዊ ጸጋታትን ትሕዝቶ ናይቲ ዞባ ሰፊሕ መብርሂ ድሕሪ ምሃብ፣ ምድንፋዕ ትካላት ወሃብቲ ኣገልግሎት ቱሪዝም ሓበራዊ ራእን ዕዮን ከም ዘድሊ ኣስሚሩሎም። ኣብ ኣቑርደት ንምሕደራ ትምህርትን ኣተኣላልያ ተምሃሮን ዝምልከት ስልጠና ካብ ትሽዓተ ንኡስ ዞባታት ላዕላይ ጋሽ፣ ጎልጅ፣ ሎጎ ዓንሰባ፣ ሻምብቆ፣ መንሱራ፣ ፎርቶ ሳዋ፣ ሞልቂ፣ ከርከበትን ሰልዓን ንዝመጹ ሓለፍቲ ትምህርትን ርእሰ መምህራንን ተዋሂቡ። እቲ ንኽልተ መዓልታት ዝቐጸለ ስልጠና ሞያዊ ብቕዓት መምህራን ኣብ ውጥን፣ ኣገባብ ኣመሃህራን ስርዓተ ምዘና ተምሃሮን ኣብ ምምሕያሽ ዘተኮረ እዩ። ዕላማ እቲ ስልጠና ብመጽናዕቲ ዝተረጋገጸ ድኽመታት ተምሃሮ ንምፍዋስ፣ ከምኡ እውን ኣብ ብቕዓት ኣብያተ ትምህርትን ተምሃሮን ዝኽሰት ጋግ ንምጽባብ ምዃኑ ዝገለጸ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም፣ መምህራን ብቑዕ ፍልጠት ናብ ተምሃሮ ንኸሰጋግሩ ብቕዓቶም ወትሩ ክሕልዉን ከደንፍዑን ኣዘኻኺሮም። ተመሳሳሊ ስልጠናታት ኣብ ዝተረፋ ንኡስ ዞባታት ክካየድ ምዃኑ ካብቲ ዞባ ዝተረኽበ ሓበሬታ የነጽር። ተሳተፍቲ ብወገኖም በብከባቢኦም ዘለዉ ሕጽረታትን ጸገማትን ንምቅላል ተበግሶታት ክውሰዱ ብምዝኽኻር ብወገኖም ኣበርቲዖም ከም ዝሰርሑ ኣረጋጊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድገ ጠንቂ ምንካይ ቁጽሪ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ብምልላይ፣ ምስ ዝተኸፍተ ዕድላት ትምህርቲ ዝመጣጠን ተሳትፎ ንምርግጋጽ ዝዓለመ ገምጋም ተኻይዱ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ዓብደላ ዑመር ኣብ ዝሃቦ መብርሂ፣ ካብ ቅድመ ትምህርቲ ክሳብ ማእከላይ ደረጃ ዘምህራ 11 ኣብያተ ትምህርቲ እኳ እንተለዋ፣ ቁጽሪ ተምሃሮ ግን ኣብ ኩሉ ደረጃታት ካብ 2008፣ ይቕሬታ፣ ካብ 2800 ከም ዘይበዝሕ ብምጥቃስ፣ ነዚ ክብ ንምባል እቶም ቀንዲ ጠንቅታት ተለልዮም ክፍወሱ ከም ዝግባእ ኣረዲኦም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ጎኒ ጎኒ እቶም መስርሕ ምምሃርን ምስትምሃርን ንምምሕያሽን ጸገማት ሕብረተሰብ ንምቅላልን ዝትግበሩ መደባት፣ ንቕሓት ሕብረተሰብ ንምብራኽ ብዝሓየለ ክድፍኣሉ ብምዝኽኻር፣ ነቲ ዝተጸንዐ ጸገማት ንምቅላል ኣብ ዓዲ ኢብራሂም ናይ ሻድሻይ ክፍሊ፣ ኣብ ሓሻኪቶ ድማ ናይ ታሽዓይ ክፍሊ ኣብያተ ትምህርቲ ክውሰኻ ምዃነን ሓቢሮም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዚ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ህዝባዊት ሪፓብሊክ ቻይና መበል 70 ዓመት ምምስራታ ንዓቕሚ ምክልኻላ ብዘንጸባርቕ ወተሃደራዊ ሰልፍን ዝተፈላለየ ምርኢታትን ብ1 ጥቅምቲ ብወግዒ ጸንቢላ። ኣብ ርእሰ ከተማ ቤይጂን ኣብ ዝርከብ ኣደባባይ ቲያንሚን ኣብ ዝተኻየደ ጽምብል፣ እታ ሃገር ብውሽጣዊ ዓቕማ ዘማዕበለቶ ብጸረ ሚሳይል ዘይግታእ ኒውክለሳዊ ቦምብ ዝስከምን ልዕሊ ፍጥነት ድምጺ ዝጓዓዝን ዝተራቐቐ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። እቲ ን80 ደቓይቕ ዝቐጸለን ልዕሊ 15,000 ሰራዊት ዝተሳተፍዎን ምርኢት፣ ብቐንዱ ቻይና ወኒናቶ ንዘላ ዓቕሚ ዘንጸባርቕ ምዃኑ ኣብቲ ጽምብል ዝተሳተፉ ዜጋታት ሓቢሮም። ፕረዚደንት ሺ ጂንፒንግ ንኹሉ መሳርዕ ሓይልታት ምክልኻል እታ ሃገር ተዘዋዊሩ ድሕሪ ምዕዛብ ኣብ ዘስምዖ መደረ፣ ደጊም ንጉዕዞ ምዕባለ ህዝብን ሃገርን ቻይና ደው ከብል ዝኽእል ሓይሊ ከም ዘየለ ኣነጺሮም። ከም ኣካል ናይቲ ጽምብል ኣብ ዝተፈላለያ ከተማታት ድሙቕ ናይ መብራህቲ ምርኢታት ይካየድ ከም ዘሎ ዝጠቐሱ ጸብጻባት፣ ቻይና ኣብ ዝሓለፈ ዓመታት ንዝተጓነጸፈቶ ዓወታት ዘንጸባርቕ ምርኢታት እውን ኣካል ናይቲ ጽምብል ከም ዝኾነ ገሊጾም። ሓይሊ ኣየር ደቡብ ኮርያ ካብ 1 ጥቅምቲ ኣብ ልዕሊ እተን ምስ ጃፓን ዘከራኽራ ደሴታት ናይ ኮለላን ሓለዋን በረራታት ከካይድ ከም ዝጀመረ ፕረዚደንት እታ ሃገር ኣፍሊጡ። ፕረዚደንት ሙን ጃን ኢን ኣብ ጽምብል መዓልቲ ሰራዊት ሃገሩ ኣብ ዘስምዖ መደረ፣ ኣብ ልዕሊ እተን ዋንነት ሃገሩ ምዃነን ዝገለጸን ደሴታት ናይ ኮለላን ሓለዋን በረራታት ከም ዝተኻየደ ኣነጺሮም። እዚ ወተሃደራዊ መናውራ ነታ መንግስቲ ፕረዚደንት ሙን ምስ ጎረባብቲ ሃገራት ዘሎ ፍልልይ ብዲፕሎማስያዊ ጽምዶ ንምፍታሕ ክኽተሎ ዝጸንሐ ፖሊሲ፣ ንናይ ምክልኻል ዓቕሚ እታ ሃገር ከዳኽሞ ምዃኑ ካብ ዝተፈላለዩ ተቓወምቲ ሰልፍታት ክወርዶ ንዝጸንሐ ነቐፌታ ዝምልሽ ከም ዝኾነ ምስታ ሃገር ቅርበት ዘለዎም ተንተንቲ ይሕብሩ ኣለዉ። ይኹን እምበር፣ ሓይሊ ኣየር ደቡብ ኮርያ ኣብተን ደሴታት ዘካየዶ ወተሃደራዊ መናውራ ካብ ጃፓን ተሪር ተቓውሞ ከም ዝገጠሞ ይግለጽ ኣሎ። መንግስቲ ጃፓን ብዛዕባ እዚ ኣብ ዘውጽኦ መግለጺ፣ እተን ደሴታት ልኡላዊ ግዝኣት ሃገሩ ከም ዝኾና ብምጥቃስ፣ ነቲ ብደቡብ ኮርያ ዝተወስደ ስጉምቲ ልኡላውነት ጃፓንን ኣህጉራዊ ሕግን ዝጥሕስ ተግባር ክብል ብትሪ ኮኒንዎ። ጃፓን ኣብ ዝሓለፈ ሰሙን ኣብ ዘውጽኣቶ ዓመታዊ ገምጋም ወተሃደራዊ ጸጥታ፣ እተን ምስ ደቡብ ኮርያ ዘከራኽራ ደሴታት ዋንነታ ምዃነን ድሕሪ ምግላጻ፣ ካብ ደቡብ ኮርያ ተሪር ተቓውሞ ከም ዝገጠማ ዝዝከር እዩ። በዚ ድማ እቲ ብሰንኪ መግዛእታዊ ሓድጊ ኣብ መንጎ ክልቲኤን ሃገራት ተፈጢሩ ዘሎ ወጥሪ ናብ ወተሃደራዊ ምትፍናን ከየምርሕ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ከምዚ ኢሉ እንከሎ፣ ኣብ ጽምብል ምምስራት ሰራዊት ደቡብ ኮርያ ካብ ኣሜሪካ ዝተዓደጋ F-35 ዝዓይነተን ዝተራቐቓ ነፈርቲ ኲናት ንምርኢት ቀሪበን። ደቡብ ኮርያ ተካይዶ ዘላ ሸመተ ዝተራቐቐ ኣጽዋርን ምዕባይ ባጀት ምክልኻልን ካብ ሰሜን ኮርያን ጃፓንን ተሪር ተቓውሞታት ክገጥሞ ምጽንሑ ይፍለጥ። ብኻልእ ወገን፣ ወግዓዊት መደበር ቴሌቪዥን ሰሜን ኮርያ ዝመጽእ 5 ጥቅምቲ ኣብ መንጎ ላዕለዎት ወከልቲ እታ ሃገርን ኣሜሪካን ርክብ ክካየድ ቆጸራ ተታሒዙ ከም ዘሎ ብ30 መስከረም ኣፍሊጣ። እዚ ተቋሪጹ ንዝነበረ ዝርርብ ዳግማይ ንምብርባር ኣብ መንጎ መራሕቲ መንግስታት ክልቲኤን ሃገራት ብዝተበጽሐ ስምምዕ መሰረት ክካየድ ተወጢኑ ዘሎ ዝርርብ ደቡብ ኮርያ፣ ጃፓን፣ ቻይናን ሩስያን ደጊፈንኦ ኣለዋ። መንግስቲ ሲንጋፖር ናይ ሓሶት ዜና ዝዘርግሐ ትካል ይኹን ውልቀ ሰብ ብገበን ዝሕተተሉ ሓድሽ ሕጊ ከም እተኣታተወ ኣፍሊጡ። እቲ ካብ 2 ጥቅምቲ ተግባራዊ ዝኸውን ሓድሽ ሕጊ፣ ብዝኾነ ናይ ዜና ማዕከን ይኹን ከም ትዊተር፣ ፌስቡክን ካልኦት ማሕበራዊ መራኸቢታትን ብመንግስቲ እታ ሃገር ሓሶት ምዃኑ ዝተኣመነሉ ሓበሬታ ኣብ ገጻቶም ዝዝርግሑ ብቕልጡፍ ክኣልይዎ ወይ ድማ ናይ ሓሶት ዜና ኢሎም ብምግላጽ ነቲ ቅኑዕ ሓበሬታ ከም መእረምታ ክዝርግሕዎ ዘገድድ እዩ። ብዘይካዚ ኣብ ልዕሊ ህዝባዊ ረብሓታት ዕንወት ዘውርድ ዝኾነ ናይ ሓሶት ሓበሬታ ኣብ ናይ ማሕበራዊ መራኸቢታት ገጻቱ ዝዘርግሐ ውልቀ ሰብ ክሳብ ናይ 10 ዓመት ማእሰርቲ ዝበጽሕ መቕጻዕቲ ከም ዝብየነሉ ኣብቲ ሓድሽ ሕጊ ተጠቒሱ ኣሎ። ዝኾነ ነቲ ሕጊ ዝጠሓሰ ትካል ይኹን ማሕበራዊ መራኸቢታት ድማ ክሳብ 800,000 ዶላር መቕጻዕቲ ክብየነሉ ምዃኑ ተገሊጹ። ናይ ሓሶት ዜና ኣሜሪካ፣ ኤውሮጳ፣ ሩስያ፣ ቻይናን ደቡብ ኣፍሪቃን ኣብ ዝርከበአን ሓያሎ ሃገራት ከቢድ ዕንወት ዘስዕብ ኮይኑ ከም ዘሎ ዝሕብሩ ጸብጻባት፣ ከም ፌስቡክ ዝኣመሰሉ ናይ ማሕበራዊ መራኸቢታት ትካላት ድማ ቀንዲ መሳርሒ ኮይነን ከም ዘለዋ የረድኡ። ሩስያ ሓድሽ ባሊስቲካዊ ሚሳይል ብዓወት ከም ዝፈተነት ሚኒስትሪ ምክልኻል እታ ሃገር ኣፍሊጡ። ዕላማ እዚ ብ30 መስከረም ዝተፈተነ ኣህጉር ክስንጥቕ ዝኽእል ሚሳይል ወተሃደራዊ ዓቕሚ ሩስያ ንምድንፋዕ ምዃኑ እቲ ሚኒስትሪ ሓቢሩ። ይኹን እምበር፣ እቲ ሚሳይል ብዝተፈላለየ ጉዳያት ብሓፈሻ፣ ብጉዳይ ምምዕባል ኣጽዋር ድማ ብፍላይ ምስ ሩስያ ንዘይተቓደወት ኣሜሪካ ዘመሓላልፎ መልእኽቲ ከም ዘለዎ ወተሃደራውያን ተንተንቲ ይእምቱ። ክልቲኤን ሃገራት ምምዕባል ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ንዝኸተምኦ ውዕል ከም ዘፍረስኦ ዝፍለጥ ኮይኑ፣ እቲ ስጉምቲ ሓደስቲ ኣጽዋር ከማዕብላ ባይታ ከጣጥሕ ከም ዝኽእል ይግለጽ። እቲ ስምምዕ ድሕሪ ምፍራሱ፣ ኣሜሪካ ኣብ ዞባ ኤስያ ናይ ማእከላይ ርሕቀት ሚሳይል ክትተክል ውጥን ከም ዘለዋ ምሕባራ ዝጠቐሱ ጸብጻባት፣ ሩስያ ነቲ ምዕባለታት ብዕቱብ ትከታተሎ ከም ዘላ የረድኡ። ኣብዚ ሳልስቲ እዚ ኣብ ሰሜናዊ ሸነኽ ህንዲ ብዝወቕዐ ብርቱዕ ዝናብ ዝሰዓበ ዕልቕልቕ ብውሕዱ 113 ሰባት ሞይቶም። በቲ ኣብ ክፍላተ ሃገር ኡታር ፕረዲሽን ቢሃርን ዝተኸስተ ሓደጋ ብዙሓት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ዘሎ ተኽእሎ ልዑል ምዃኑ ሰብ መዚ ስርሒት ምድሓን ህይወት ንህንዲ ኣሚቶም ኣለዉ። ብዘይካዚ ብሰንኪ እቲ ዕልቕልቕ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤኑ ድማ ኣሽሓት ሰባት ተመዛቢሎም ከም ዘለዉ ተፈሊጡ። ኣብቲ ከባቢ ዝወቅዕ ዘሎ ዝናብ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ህንዲ፣ ኩሉ መዳያዊ ክሳራታት ብተዓጻጻፊ ከይዛይድ ስግኣቶም ይገልጹ ኣለዉ። ኣብ ህንዲ ካብ ወርሒ ሰነ ክሳብ ወርሒ መስከረም ብዝወቅዕ ዝናብ ሰብኣውን ንዋታውን ክሳራታት ከም ዝወርድ ጸብጻባት የረድኡ። ቤት ፍርዲ ኢራን ብማእከል ወኪል ስለያ ኣሜሪካ ሲኣይኤ ተዓሲቡ ስለያዊ ሓበሬታ ናብ ኣሜሪካ ከመሓላልፍ ከም ዝጸንሐ ተኸሲሱ ኣብ ትሕቲ ቀይዲ ኣብ ልዕሊ ዝጸንሐ ውልቀ ሰብ ናይ ሞት መቕጻዕቲ በይኑ። ብዘይካዚ እቲ ቤት ፍርዲ ብተመሳሳሊ ገበን ተኸሲሶም ኣብ ልዕሊ ዝጸንሑ ሽዱሽተ ሰባት እውን ናይ 10 ዓመት ማእሰርቲ ከም ዝወሰነ ተፈሊጡ ኣሎ። ቤት ፍርዲ ኢራን ናብ ኣሜሪካ ስለያዊ ሓበሬታ ከመሓላልፉ ከም ዝጸንሑ ኣብ ልዕሊ ዝተጠርጠሩ ክሱሳት ናይ ሞትን ማእሰርትን ውሳነ ከም ዘሕለፈ ዝግለጽ ዘሎ፣ ኣብ መንጎ ክልቲኤን ሃገራት ሓያል ፖለቲካውን ወተሃደራውን ወጥሪ ተኸሲቱ ኣብ ዘለወሉ እዋን እዩ። በዚ ድማ እቲ ቤት ፍርዲ ዝሃቦ ውሳነ ነቲ ምምሕዳር ፕሬዚደንት ዶናልድ ትራምፕ ዝሓለፈ ዓመት ካብ ኒውክለሳዊ ስምምዕ 2015 ድሕሪ ምስሓቡ ኣብ መንጎ ኢራንን ኣሜሪካን ተኸሲቱ ዘሎ ወጥሪ ነዳዲ ክውስኸሉ ከም ዝኽእል ተንተንቲ ፖለቲካ እቲ ከባቢ የረድኡ። ናይ መወዳእታ ዜና። መንግስቲ ጓቲማላ ገበናት ንግዲ ዕጸ ፋርስ ንምግታእ ኣብ ዝሓለፈ ወርሒ መስከረም ብዘካየዶ ስርሒት 1.5 ሚልዮን ምንጪ ኮካይን ዝኾነ ኣትክልቲ ኮካ ከም ዝደምሰሰ ሓቢሩ። እቲ ስጉምቲ ገበናት ምትሕልላፍ ዕጸ ፋርስ ንምክልኻል ኣብዚ ዝሓለፈ ቀረባ ዓመታት ኣብታ ሃገር ካብ ዝተኻየዱ ተመሳሰልቲ ስርሒታት ዝዓበየ ምዃኑ ዝገለጸ ፕረዚደንት ጂሚ ሞራለስ ብገንዘብ ልዕሊ 800 ሚልዮን ዶላር ከም ዝትመን ኣረዲኡ። ብዘይካዚ በቲ ስርሒት ብርክት ዝበላ ትካላት መፍረ ኮካይን ከም ዝዓነዋ ፕረዚደንት ሞራለስ ኣፍሊጡ። ኣብ ዝሓለፈ ወርሒ ሰለስተ ወተሃደራት ጓቲማላ ብኣተሓላለፍቲ ዕጸ ፋርስ ድሕሪ ምቕታሎም መንግስቲ ሕርሻ ኮካ ንምድምሳስ ሰፊሕ ስርሒት ክካየድ ከም ዝኣዘዘ ጸብጻባት የረድኡ። ጓቲማላ ቀንዲ መስመር መሰጋገሪት ናይቲ ናብ ካልኦት ሃገራት ደቡብ ኣሜሪካ ዝሰግር ዕጸ ፋርስ ምዃና ይፍለጥ። ክቡራት ተዓዘብትና፣ ንሎሚ ሰሉስ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ኣመስግን። ብወገነይ ሰላም ምሸት። ስፖርታዊ ንጥፈታት ሓይልታት ምክልኻል እዚ ምዕራብ ብውዕውዕ መንፈስ ይቕጽል ኣሎ። ኣብ ግጥማት ኩዕሶ እግሪ ደቂ ተባዕትዮ ጋንታታት ሂላልን ኣውላን እየን ተጻዊተን። ሂላል ከኣ ኣብ መበል 44 ደቂቃ ካብ ሙሴ ጸጋይ ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ እውን ሂላል ነታ ዘመዝገበታ ሸቶ ብምዕቃባ 1-0 ተዓዊታ። ቀጺለን ጋንታታት ሲሞትን ገርሰትን እየን ገጢመን። እቲ ጸወታ ከኣ ብዓወት ጋንታ ገርሰት 3-1 ተዛዚሙ። ኣብ ኩዕሶ እግሪ ደቂ ኣንስትዮ ጋንታታት ፈንቅልን ባርካን ኣብ ዘካየዶ ጸወታ ፈንቅል ንባርካ ቅድምን ድሕርን ዕረፍቲ ብዘመዝገበትላ ሸቶታት 6-0 የዕንያታ። ስዒበን ጋንታታት ሲሞትን ዋልታን እየን ተጻዊተን። ሲሞት ከኣ ቅድምን ድሕርን ዕረፍቲ ብዘቖጸረተን ሓሙሽተ ሸቶታት 5-0 ተዓዊታ። ኣብ ግጥማት ኩዕሶ እግሪ ደቂ ተባዕትዮ ጋንታታት ዋልታን ባርካን ኣብ ዝተኻየደ ግጥም ኣብ ናይ ቅድሚ ዕረፍቲ ጸወታ ሸቶ ኣይተመዝገበን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ባርካ ኣብ መበል 53 ደቂቃ ካብ ጣሃር ዑመር ብዝረኸበታ ሸቶ መሪሕነት ሒዛ በዛ ሸቶ ከኣ ተዓዊታ። ኣብ ውድድራት ኩዕሶ መርበብ ደቂ ተባዕትዮ ኣብ መንጎ ፈንቅልን ተሰነይን ኣብ ዝተኻየደ ግጥም ፈንቅል 3-1 ክትዕወት፣ ዋልታን ባርካን ኣብ ዘካየዶ ጸወታ ከኣ ዋልታ 3-1 ተዓዊታ። ኣብ ናይ ደቂ ኣንስትዮ ሃወሻይት ምስ ሲሮር ኣብ ዘካየደቶ ግጥም ሲሮር 2-0 ተዓዊታ ኣላ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።